ናይሎሚ መጽናእቲ መጽሓፍ ቅዱስና ካብ ግብረ ሃዋርያት ምዕራፍ 10 ካብ ቁጽር 1 ክሳብ 16 እዩ ካብ ቁጽር 1 ክሳብ 6 ዘሎ ከንብበሞ ብኡ ክጅምረ ከምዚ ይብል እቲ ታዕታ ምስ ዓረፈ ጳውሎስ ነቶም ደቀ መዛሙርቲ ጸዊዑ መዓዶም ተሰናቢቱዎም ከዓ ናብ መቆዶንያ ክኸይድ ነቐለ ببزح قال لنا معادم كأ نتي حجر زيرو ناب صرئ مصى ابا سلسته ورح مس جبره ناب سوريا بمركب خيد حسيبو خلو ايهود وديت سلازغبرولو بمقودونيا غيرو خملس مخرو قرصه كسا اسيا خا ان سوبتراس ود بيروس باربيريان ارستركوسن سيكوندوسن سبتسولونقه ጋይዮስ በአል ደርቤን ጢሞቴዎስን ካብ ኤስያ ከዓ ትቂቆስን ጥሮፊሞስን አሰነይዎ እዚአቶም ቅድሜና ሓሊፎም ኣብ ጥርአስ ተጸበዩና ንሕና ግና ድሕሪ በዓላት ቅጫ ካብ ፊልጵ በመርከብ ነቂልና በሐሙሽተ መዓልቲ ኣብ ጥርአስ ናባታቶም በጻሕና ኣብኡ 7 መዓልቲ ቀኔና ይብል ምሳይ ከም ዘለኹም ምልክት ግበሩለይ እዚ ክብል እዚ كم زين نبض أنا إحنا كم معرف 19 زقت خفليو عم معرف 19 خمس رأنايو ديمتروس بزوحات كاب مملك تعود قطعم نبتحك أي عملاق كم زجبرو مصر آية بسنك زدما تقدم زرخبو زنبرة تقمتات ويربحات سلزوجودلو تنجر كم إلون دحرك أتسيلو سرحو كم زعت أو سلزفلت نتوم كم أوز عامسل ويدما أب كم عينة بيزنس زلوا سبات أب حدا عينة سرح توافروا مسارح تو أكيبو متان تي بمسرح تعود زرخبو ربحات كي ترفهم بزح أجرجر كم زفت أرو دحرنوي ساعات تنايت ختمات صحافي نتوم حزبي أحديو نتأخيبا خمزبتنو رينا نيرنا ሃዋርያት ጳውሎስን በአር እዚ ታዕታምስ ዓረፈዩ ነቶም ኣብ ኤፌሶን ዝነበሩ ደቀ መዛሙርቱ ጸዊዑ ሚዒዱ ተሰናቢቶም ናብ መቆዶንያ ክኸይድ ነቂሉ ኣብዚ ነፍሱ ከፍና ክነስተብህሎ ዘሎና ነገር እንታዩ ሃዋርያት ጳውሎስ ብሰንክቲ ተላዕሉ ግርግር አይኮነን ንኤፌሶን ሓዲጉ ናብ መቆዶንያ ክኸይድ ነቂሉ نزي اتي ديمتروس اب جبر هارات 1926 تزاربو قال يرغاغ صلنايو جبر هارات اسرا قطر حد كجمر كولون هارا باولوس تتعتا مس عرفه كاب افيسون كاب زنقله ينغرناي اب جبر هارات مዕራፍ 19 قطر 26 ملسنا اندحر انبيبنا يونتايبل ازي باولوس زومبي إرزقبروس عمالختي ايكونون انابله ab ኤፌሶን ጥራይ ዘይኮነስ ዳርጋ ኣብ ኩሉ ኤስያ ንብዙሓት ሰባት ከምዘስደአ ከምዘዕለወን ትሪኡ ትሰምዑን ኣለኹም እዚ ቃል እዚ እንታይ ዘመላኽተና እንድሕሪና ቅዱሳን ሃዋርያ ጳውሎስ ውጽኢታዊ ዝኾነ ስራሕ ኣብ ኤፌሶን ከምዝሰርሐ እቲ ኣብ ኤፌሶን ዝነበሮ ናይ ወንጌል ምስፋሕ ስራሕ ከምዝወደአ ይዘመልክተና ሃዋርያ ጳውሎስ ካብ ኤፌሶን ተበጊሱ አንፈቱ ናብ ጽርዕ ምሰበለ ክሳዕ ጽርዕ ዝበጽሕ እንታይ ይገብር ነይሩ ነቶም ኣብ ዝተፈላለየ ቦታ ዝነበሩ ደቀ መዛሙርቲ ነተን ኣብ ዝተፈላለየ ቦታ ዝመስረተን ኣብያተ ክርስቲያናት ምስኦም ግዜ ወስድ ነይሩ ነዚና ኣብ ቁጥር 2 ነንብብ እንታይ ይብለና በብዙሕ ቃልና ማዓዶም ከኣ ነቲ ሃገር ዘይሩ ናብ ጽርዕ መጽ ይብለና እዚ ናይ ሃዋርያ ጳውሎስ አካይዳ በቃ ክንለማመዶ ዘለና ነገር ንሰባት መስኪርናሎም ናብ ጎይታ ምሰምጻናዮም በቃ ኣብ አየሪና ንገድፎም ዘለና እንድሕር መሰረት ዘይትሕዝናዮም እንድሕር በቃ ምስ ጎይታ ክጣውቁ ዘይገርናዮም ሲ ተመሊሶም ናብ ዝነበርዎ ህይወት ንኽምለሱሲ ብዙሕ ተኽእሎታት ይዘሎ ካብ ህይወት ሃዋርያ ጳውሎስ እንታይ ኻትም ማሃር እንድሕር ኢልኩም ንዓይ ሃዋርያ ጳውሎስ በቃ ሒዙ ዝሰድድ ሰብኣይ አይነበረን ክብር ንጎይታ ይኹን አሜን ዶ አነ ኩሉ ግዜ ዝጽልዮ ጸሎት እዚ በቃ እግዚአብሔር ክረዳአኒ ዝደልዮ ነገር በዚ ነገር እዚ በቃ ወን ምስክሪና ሰባት ናብ ጎይታ ነምጽኢና ግን
بقى سبات نابغويتا مسمصانا يوم اندحر زي مسغويتا كطابقو اندحر زي غرنا يوم اندحر زي ميهرنا يوم اندحر كسرتو باغاروم دو كبلو اندحر زي غرنا يوم كم نابا حوز طبسنا يوم ايو قدوسان اندحر كمي غيروم كواغو خمزلهم كمي غيروم كصليو خمزلهم كمي غيروم مدحانهم بريزيرف غبرو كعقبو خمزلهم كمز حواري باولوس زغبرو زلو اندحر كنغبر زي كإلنا اب حوينا نطبسوم زلنا بقى حنساب نغويتا مسفلتو حنساب كابت ناي صلمات منغسي نابتي برهان مسمصانا يوم ناي صلاي تارجت سلازخونو صلاي زلو حيلو اختيتو كمالسوم سلازفتن اندحر نعوز واغولو نعوز مكتلو حيل زي عطينا يومسي بقليلو خسعارو ناي قدن يقدسان سلامنتاي هاوريا باولوس مزوم سبات غيزي زوسد بزرخبو اغاطامي النابصحه زمخرومن زمعدومن اندحر إلنا متان تزرخبو هيوت كعقبو متان كسرتو يسوع كريستوس غويتاي كم ساعات كريستوس نزي عينت هيوت زي كنلمامدو ازيو اغداس كم زخونه انا كاب زخفل زمحار زلخو خبر نشمو يكون امين ده سراح سلاز فتح يكونن مسقوم غيزي زطف زلو كالي زسرح ነገር ስለዘየሎ ይኮነን መብዛሕቲና በዝን በቃ አብዝን ጋገይና በቃ እዚ ሓደ ሰብ ንጎይታ ምስመስከርናሉ ክሳብ ጸግዕ ክነብጽሖ ክንከላልና ክሳብ ነብሱ ዝኽእል ክንገድፎ ይብልናን ነብሱ ክሳብ ዝኽእል ባዕሉ ክምገብ ክሳብ ዝኽእል ባዕሉ በቃ ክጽሊ ክሳብ ዝኽእል ባዕሉ ክቃወም ክሳብ ዝኽእል እሱኻ ንኻልኦት ክሳብ ዝተርፍሲ አብኡ ዘድሊ ጊዜ ወይ ድማ ምስኡ ዘድሊ ጊዜ ክንወስድ ከም ዘለናዩ ካብ ዝኽፍል ዝንመሃር ኢየሱስ ጎይታይ አሜን ዶ ኣብ ቁጥር 3 እንታይ ብለና ኣብ ሰለስተ ወርሕ ምስ ገበረ ናብ ሶርያ በመርከብ ከይደ ሓሲቡ ሆሎ አይሁድ ውዲት ስለዝገበሩሉ በመቆደንያ ገይሩ ክምለስ ምኽሩ ቆረጸ ይብለና ሃዋርያ ጳውሎስ አይሁድ ውዲት ከም ዝገበሩሉ ምስ ፈለጠ እቲ በመርከብ ናብ ሶርያ ምኻድ ንህይወቱ አስጋኢ ብምዃኑ ነቲ በመርከብ ናይ ምኻድ መደቡ አቋሪጹ ጉዕዙኡ በመሬት ክገብር ኮሎ ኢና ኣብ ዝንርኢ ዘለና ኢየሱስ ክርስቶስ ጎይታ ኣብኡ ሰለስተ ወርሕ ገበረ ብለና ኣብ ኤፌሶን ሃዋርያ ጳውሎስ 2 ዓመት ጸኒሑ ምሂርዎም እዚ አይነት እዚ ህይወት እዚ ይብዛሐልና አነ ንጎይታ ኣብዝ ዘመን እዚ ኣብዝ ሰዓት እዚ እንታይ ኻትልምኖ ዘለኻ እንድሕሪልኩምኒ እዚ ናይ ሃዋርያ ጳውሎስ ልምምድ ኣብ ህይወተይ ክበዝሐለይ ብጣዕሚ ይጽሊ ዘለኹ ብዝ ሰዓት እዚ ነግረኩም ኣለኹ ይምስክር ሰባት ናብ ጎይታ የምጽእ ግን ነቶም ሰባት ኣብ ክንዲ ተኸታቲልካ ኣብቲ ጸግዕ ተብጽሖም ሰብት ገብሮም ንርእሶም ዝኽእሉሉ መንገዲ ትፈጥር በቃ መመስኪር ካሎም ትኸይድ ኣብ ሓውና ጠበስና የሚና ንኸይድ ዘለና እግዚአብሔር ከምዚ አይነት ነገር የውጻና ነፍስ ወከፍና እግዚአብሔር ጸጉ ይብዛሐና እግዚአብሔር ጥበብ ይሃብና ከምዚ ናይ ሃዋርያ ጳውሎስ አሜን ዶ እነግረኩም ኣለኹ ንሰባት ምስመስከርናሎም ናይ ጸላኢ ታርጌቲና ንገብሮም ሰባት ህይወቶም ንጎይታ ምስሓቡ ታርጌት አውቶማቲካሊ ኣብ ናይ ጸላኢ ታርጌት ስለዛኣቱ ስለኦም ዘይንጽሊ እንደሕር ኮይና ንዓኦም ቃል አምላኽ ዘይንምግቦም እንደሕር ኮይና بقليلو ديستراكت خونو بقليلو تسفاه قرصو يخؤلو يم بزوحات نبدحري زملسون بعربهم يو هاري باولوس ابزن تاي زغبر زلو اندحر إلنا نتوم نفسات يصنعوم يزلو نتوم سبات اب امنتوم كصنعو بقى زدلي واغا كخافلو خمزلوم بهيوتي زمهروم زلو ኢየሱስ ክርስቶስ ጎይታይ እዚ ነገር እዚ ክንለማሞዶ ይግባአና አሜን ከቁጥር 4-6 ተብለና ክሳ እስያ ከአ እኒ ሶጳጥሮስ ወድ ጲሮስ በአልቤሪያ አርስታርኮስን ሴኮንዶስን ሰብቴሰሎንቄ ጋይዮስ በአል ደርቤን ጢሞቴዎስ ካብ ኢስያ ከአ ትቂቆስን ጥርፎሞስን አሰነይዎ እዚአቶም ቅድሜና
حالفهم ጥርአስ ተጸበዩና ንሕና ግን ድሕር በዓላት ቅጫ ካብ ፊሊጲ በመርከብ ነቅልና በ5 መዓልቲ ኣብ ጥርአስ ናባታቶም በጻሕና ብኡን 7 መዓልቲ ቀኒና ብለና እግዚአብሔር ስሙ ይባረክ በዓል ሃዋርያ ጳውሎስን ምስኡ ዘሎ ሉቃስን በመርከብ ሃዋርያ ጳውሎስ ክኸይድ ስለዚህ ካለ በመርከብ ክኸይድ ኮሎ አው ሓደጋ ሆድቆ ዝደለዩ አይሁዳውያን ስለዝነበሩ ውዲት ስለዝነበረ እቲ በመርከብ ናይ መኻድ ነገር ሓደገኛ ንህይወቱ ሓደገኛ አስጋይ ስለዝኾነ ሃዋርያ ጳውሎስ በመሬት መኻድ ስለዝመረጸ ነዞም ምስኡ ዘለው ሰባት ምስኡ ዝጓዓዙ ዝነበሩ ሰባት ከኦድሞ ገይሩ ንሱኻ ተጣውዩ ከምሳአታቶም ከም ዝተራኸበይና ኣብ ዝነንብብ ዘለና እዞም አስማቶም ኣብ ላዕሊ ተጻሒፎም ዘለው ሰባት ነፍስ ወከፎም ንቤተ ክርስቲያኖም ወኪሎም ነቲ ካብቲ ኣብያተ ክርስቲያናት እተኣከበ ውህበት ናብ ኢየሩሳሌም ከብጽሑ እተወከሉ ሰባት እዮም ንስጥራይ ዘይኮነስ ናይቲ ሃዋርያ ጳውሎስ ዝመስረተን ኣብያተ ክርስቲያናት አምባሳደራት ፍሪኢውን እዮም ኢየሱስ ክርስቶስ ጎይታ ነዞም ሰባት ሒዙ ናበይ ዝኸይድ ዘሎ እንደሕር ኢልና አንፈቱ ናብ ኢየሩሳሌም ይዝኸይድ ዘሎ ክብርን ጎይታ ይኹን እዞም ኣብ ኢየሩሳሌም ዘለው አገልገልቲ ነዞም ሰባት ክሪዎ ኸለው ውጽኢት ናይ አገልግሎቱ ከም ዝኾነም እዞም ምስክራታትም አምባሳደራትም እግዚአብሔር ስሙ ይባረክ ናይዞም አስማት ናይዞም ሰባት ኣብ ዝተፈላለዩ ክፍልታት መጽሓፍ ቅዱስ ተጠቂሱ ንረኽቦይና ሞከስ ጥቅስታት እንደሕር ደሊና ሶጳጥረስ ኣብ ሮሜ 16:21 ተጻሒፉሎ አርስጥርኮስን ኣብ ግብረ ሃዋርያት 19:29 ግብረ ሃዋርያት 27:2 ኣብ ቆሎሴ 4:10 ተጠቂሱሎ ትኺቆስ ኣብ ኤፌሶን 6 ካብ 21-22 ኣብ ቆሎሴ 4 ካብ 7-8 ኣብ ካልኣይ ጢሞቴዎስ 4:12 ኣብ ቲቶስ 3:12 ተጠቂሱሎ ሽሙ ጋይዮስ ኣብ ግብረ ሃዋርያት 19:29 ጢርፎሞስ ድማ ኣብ ግብረ ሃዋርያት 21:29 ካልኣይ ጢሞቴዎስ 4:10 አስማቶም ተጠቂሱ ንረኽቦይና ኣብዚ ጥራይ ይኮነን ተጻሒፎም ዘለው ማለት እዩ ኣብ ቁጥር 6 እንታይ ኢና ንርኢ ዘለና በዓል ሃዋርያ ጳውሎስ ካብ ፊሊጲ በመርከብ ጓዓዙ ከምዝኸኣሉ በመርከብ ተጓዓዞም ድማ ናብ ጥርአስ ከምዝመጹን ምስቶም ብጾቶም አቡ ከም ተራኸቡ 7 መዓልቱን ከም ዝቀነይና ንንብብ ኢየሱስ ጎይታ ካብ ቁጥር 7-12 እንታይ ብለና በቀዳሚቲ መዓልቲ ሰሙን እንጌራ ክንቆርስ ተኣኪብና ኮለና ጳውሎስ ንጽባሕይቱ ህብገስ ሓሲቡስ ይዛረቦም ነበረ ዘረብኡ ድማ ክሳብ ፍርቅ ለይቲ አንወሐ ኣብቲ ተኣኪብናሉ ዝነበርና ላዕላይ ደርቢ ብዙሕ መብራሕትታት ይበርሕ ነበረ አውጢቆስ ዝስሙ ጎበዝ ኣብ ሞስኮስ ተቐሚጡ ኸሎ ከቢድ ድቃስ ወሰዶ ጳውሎስ ዘረብኡ ምሰንወሐ ከዓ ድቃስ ከቢድዎ ካብ ሳልሰይቲ ደርቢ ናብ ታሕቲ ወደቀ ሞይቱ ድማ ለዓልዎ ጳውሎስ ወሪዱ ኣብ ልዕሊኡ በጥበለ ሓቂፍዎ ከዓ ነፍሱ ኣብ ኡላሞ ዋይ ትበሉ በሎም ደይቡ ድማ እንጌራ ኦሪሱ በልዐ ክሳብ ምድሪ ዝወግሕ ብዙሕ ምስተዛረቦም ከዓ በዚ ከምዚ ካብኡ ነቐለ ነቲ ወዲ ከዓ ብህይወቱ አምጽዎ ሞ ኣዝዮም ተጸናንዑ ብለና ኢየሱስ ጎይታ እዩ አሜን ኣብዚ እንታይና ንርኢ ዘለና እቶም ደቀ መዛሙርቲ ድራር ጎይታ ክበል ተኣኪቦም ኮለው ብዛዕባ እተፈጸመ ፍጻሜ ኢና ንርኢ ዘለና ቁጥር 7 ክጅምር ኮሎ እንታይ ኢሉ ዝጅምር በቀዳመይቲ መዓልቲ ሰሙን እንጌራ ክንቆርስ ተኣኪብና ኮለና ኢሉ ዝጅምር እቲ ምክንያት መእከቢኦም ከምዛንን ብባ ዘለና እንጌራ ክቆርሱ ማለት ነቲ ጎይታ ኩሉ ሰዓት ንመዘከርታ ይግበሩ ወይሉ ዝኣዘዞም ንምትግባርዮም ተኣኪቦም ዘለው ሃዋርያ ጳውሎስ ንጽባሕይቱ ካብቲ ቦታ ክነቅል ስለዝነበሮ ተመሊሱ ክሪኦምን ከይሪኦምን ርግጸኛ ስለዘይነበረ ብዙሕ ክምህሮምን ከተባብዖምን ስለዝደለየ ካብቲ ንቡር ወጻኢ ንነዊሕ ሰዓታት ከም ዝሰበኸሎም ንርኢ ሃዋርያ ጳውሎስ ዘረብኡ ክሳብ ፈረቃለይቲ ብምንውሑ ሓደ አውጦቂስ ስሙ ጎበዝ ካብ መስኮት ተቐሚጡ ኸሎ ከቢድ ድቃስ ስለዝወሰዶ
ካብ ሳልሳይ ደርቢ ናብ ታሕቲ ወዲቁ ከም ዝሞተ ሃዋርያ ጳውሎስ ኣብ ልዕልቲ ዝሞተ ሰበት ኢሉ ሓቂፎ ነፍሱ ኣብኡ ከም ዘላ ነቶም ክበኽዩ ዝጀመሩ ዋይ ኣይትበሉ ከም ዝበሎም ኢና ካብ ቁጥሪ 8 ክሳብ 10 ንርኢ ዘለና ኣብ ቁጥሪ 11-12 እንታይ ይብል ደይቡ ድማ እንጌራ ቆሪሱ በልዐ ክሳብ ምድሪ ዝወግሕ ብዙሕ ምስተዛረበም ከዓ በዚ ከምዚ ካብኡ ነቐለ ነቲ ወዲ ከዓ ብህይወቱ ኣምፅዎሞ ኣዝዮም ተጸናንዑ ብለና ሃዋርያ ጳውሎስ ድሕርቲ ጎበዝ ሞይቱ ምድንስኡ እውን ዘረብኡ ደዋ ያበለን ክሳብ ምድሪ ዝወግሕ ዘረብኡ ቀፂሉ እዚ እንታይ ዘርኤና ናይቲ ሃዋርያ ጳውሎስ ዝዛረቦ ዝነበረ መልእኽቲ ኣገዳስነቲ ዘመላኽተና ቅዱሳን ሃዋርያ ጳውሎስ ካብዚ እንታይ ኻትመሃር እንድሕር ኢልኩምኒ ሃዋርያ ጳውሎስ ክሳዕ ክንደይ ነዞም ሰባት ከም ዘፍቅሮም ኣነ ካብዚ ክፍሊ ዝመሃር ዘለኹ ሕሰብዎሞ ኣብዚ ዘለናይ ዘመን ሰባኻ ይኹን ማንኛውም ናይ እግዚአብሔር አገልጋሊ ዝበሃል ስም ዘለዎ ይኹን ስም ዘይብሉ ነታ ዝተዋሃበቶ ሰዓት አገልግሉ ከሐድም ጥራይ ዝደሊ አስተቢልኩም እንድሕር ኮይንኩም ውድም ሰበለ ናብ ሆቴል ውሰዱኒ ገለ ይዝብል ሃዋርያ ጳውሎስ ነቲ ህዝብ ስለ ዘፍቅሮ ንህዝብ አምላኽ አዝዩ ስለ ዘኽብሮ በቃ ነቲ ዝረኸቦ ኦፖርቹኒቲ ከም አባ እድል እናተጠቀመ ዘለዎ ነገር ክብ ኮሎ ኢና ንሪ ኢየሱስ ክርስቶስ ቆም ኢሉ ተዛሃብካኒ ሁሉ ሃብክዎም ኢሉ አገልጋሊ ከምዚ ይኸውን ዘለዎ አሜን ዶ ንህዝብ እግዚአብሔር ዘሐሊ ንህዝብ እግዚአብሔር ዘኽብር ነቲ እግዚአብሔር ዘሃቦ ነገር ድማ ሓደ ኸይትረፈ ዝህብ ኢየሱስ ክርስቶስ ጎይታይ ፍቅሪ ዝረአኒ አነ ናይ ሃዋርያት ናይ ሃዋርያ ጳውሎስ ፍቅሪ ነቲ በደም ክርስቶስ ተዓደገ ህዝቢ ክሳዕ ክንደይ ከም ዘፍቅሮ ካብ ዝኽፍል ዝመሃር ዘለኹ ክድቅስ ኮይ ዝግቦ ጽባሕ ንጎኮ ክገይሹ ነዊሕ መገሻ ኮይ ዘለዎ ከዕርፍ ኮይ ዝግቦ ነገር ግን እሱ ረፍቲ አይራእዩን ነይሩ በቃ እሱ ዝራእዩ ዝነበረ እቲ ዘለዎ ነገር ኩሉ ከማእሎም በቃ ዘለዎ ኩር ነገር ሂብዎም ጥራይ ክኸይድ ዝሐስብ ነይሩ ስለዚህ ኻዩ በቲ ዝተፈጥረ ኩነታት ከማን ከይተዳህለ በቃ ክሳብ ሞዳእታ ክሳዕ ዝወግህ ክዛረቦም ኩሉ ንሪ እዚ እንታይ ዘርኤና እንድሕሪና ሃዋርያ ጳውሎስ ንህዝብ አምላኽ ዘለዎ ፍቅሪ ዘለዎ ሓልዮት ዘርኤና ኢየሱስ ክርስቶስ ጎይታይ አሜን ዶ እግዚአብሔር በኸምዚ አይነት በረኸት ይባርከና አሜን ንህዝብ እግዚአብሔር ክነፍቅሮ እግዚአብሔር በቃ ይርዳአና አሜን ዶ ንህዝብ እግዚአብሔር በቃ ልብና ንህዝብ እግዚአብሔር ዘፍቅር ይግበሮ አሜን ዶ ነዚ በኽቡር ደም ዝተዓደገ ህዝቢ እንስዋ መስዋዕቲ እንከፍል ብዙሕ ዋጋ እንከፍል ሰባት ይግበረና አሜን ዶ እዚ ተሳይኑ ዘለኮ ንህዝብ እግዚአብሔር እንድሕር ነፍቅሮ ኮይና ጥራይና ነገልግልኮ እዚ ተሐቀኛ አገልግሎት እዚ አነን ኢዮባን እዞም ኣብዝሩም ዘገልግሉኹም አገልገልቲ ነገልግለኩም ሐቀኛ አገልግሎት ክንድቅስ እንዳተገባአና ክንሰርሕ እንዳተገባአና አብካል ነገር ክንውዕል እንዳተገባአና ግን ከአን ህዝብ እግዚአብሔር ፍቅር ስለዘለና እቲ ዘድል ዋጋ ንኸፍላለና ኢየሱስ ክርስቶስ ጎይታይ አዚ ባሂብለኒ ነዚ ገብር ስለዘለኹ ብጣዕሚ ደስ ብለኒ አነ ማለት ክብር ንጎይታይ ይኹን ንህዝብ እግዚአብሔር ዘፍቅር ሰብ አይበቅቕኒ አሜን ዶ ዝበቆ ነገር የለን ጊዜው አይበቅቕኒ ፍልጠቱ አይበቅቕኒ በሐቂ ሓደ አገልጋሊ ንህዝብ እግዚአብሔር ከም ዘፍቅር በኸመይኹም ትፈልጥዎ እንድሕር ኢልኩምኒ ዘለዎ ይዝህብ ፍልጠቱ ኸማን በቃ ዘለዎ በቃ አልቲሜት ዝኾነ ህያብ ይዝህብ ምክንያቱም አነ ንስኻትኩምን ካብ ኢየሱስ ክርስቶስ ዝተቀበልናዮ ካብ እግዚአብሔር ዝተቀበልናዮ አልቲሜት ዝኾነ ጊፍት አሜን ዶ ኢየሱስ ክርስቶስ ኣብ ምድሪ መጺውን ሓደ ኸይትረፈ ክብሩ ከይተረፈዩ ሂቡና ኸይዱ ስለዚህ እንትርፎ ነገር እንበቆ ነገር ክህሉ አይግባአኒ በፍላይ when it comes ናይ እግዚአብሔር ህዝብ ከነገልግል ኮለና አሜን ዶ ኩሉ ፍልጠትናይና ሼር ክንገብሮ ዝግባአና ኩሉ ነገራትናይና ክንውፊ ዝግባአና
ካብ ህይወት ሃዋርያ ጳውሎስ ዝመሃሮ ነገር እዚዩ ሓደ ክሳዕ ክንደይ ነቲ ህዝቢ ከም ዘፍቅሮ ካልኣይ ድማ ዝበቆ ነገር ከም ዘይሎ ኢኻ ካብዚ ክፍሊ ትመሃር ኢየሱስ ጎይታይ እግዚአብሔር ብከምዛ ዓይነት ተወፋይነት ንነፍሱ ወከፍና ይባረኸና አሜን ብፍላይ ኣብዚ ሰልፊሽ ዝኾነ ህዝብ ዝበዛሓሉ ዘመን ወላ ተአገልጋሊ ይኹን ወላ ተገልጋሊ ስሱ ኣብ ዝኾነሉ ዘመን እግዚአብሔር ውፍያት ይብዛሓልና መታን መንግስት አምላክ ክሰፍሕ አሜን ተስፋ ክህልዎ ኢየሱስ ጎይታይ ካብ 13-16 እንታይ ይብልሲ ንሕና ቅድም ኣብ መርከብ ኣቶና ጳውሎስ ምድሪ ኸይደልዩ ንዑ ክንቅበሎ ሓሲብና ከምዚ ኣዚዙና ነበረሞ ንኣሶስ ኣቢልና ሓለፍና ኣብ ኣሶስ ምስተራኸብና ተቐቢልናዮ ናብ ሜጥሌኒ መጻና ንጽባሒቱ ኸኣ ካብኣ ብመርከብ ጌርና ኣብ መንጽር ኪዮስ በጻሕና በታ ካልአይቲ መዓልቲ ድማ ነታ መርከብ ኣብ ሳሞስ ኣቆምናያ ንጽባሒቱ ድማ ኣብ ሚላጦስ ኣቶና እንተ ኮይኑሉስ ጳውሎስ ንበዓል 50 ኣብ ኢየሩሳሌም ከብዕል ተሃዊኹ ነበረሞ ኣብ እስያ ምእንቲ ኻይኒ ድንጉ ኢሉ ናብ ኤፌሶን ከኣቱ ምኽሩ ወደአ ይብለና ዘገርም ነገር ሃዋርያ ጳውሎስ ነቶም ብጾቱ ብመርከብ ክኸዱ ኣዚዙ ንሱ ግና ብምድሪ ክኸይድ ዝደልየሉ ቀንዲ ምኽንያት ስለምንታይ እንድሕሪልና ከምታ አንቶይ ንብሎ ዝነበርና እቲ ናይ ኣይሁድ ዊዲት ማለት እቲ ንዕኡ ናይ መቕታል መደብ ኣቦቱ ስለዘሎይ ነቶም ብጾቱ ሓሊፎም ክጸንሕዎ ኣዚዝዎም እቶም ብጾቱ ኣብቲ መርከብ ዘሎ ኩነታት ምስ ጻረዩ ድማ ሃዋርያ ጳውሎስ ኣብ ኣሶስ ተራኺቡ ምሳታቶም ናብ ሜጥሌኒ ኸይዱ ንጽባሒቱ ድማ ካብኣ ብመርከብ መንጽር ኪዮስ ከም ዝበጽሑ በተኻለይቲ መዓልቲ ድማ ነታ መርከብ ኣብ ሳሞስ ኣቆይሞም ንጽባሒቱ ኣብ ሚላጦስ ከም ዝኣተውና ዝቃል እዚ ዝኽብለ ዝነግረና ዘሎ ሃዋርያ ጳውሎስ በዓል 50 ኣብ ኢየሩሳሌም ከብዕል ተሓዊኹ ስለዝነበረ ኣብ እስያ መታን ከይድንጉ ኣብ ኤፌሶን ብዙሕ ግዜ ከይጥፍ ምኽሩ ከም ዝወደአ ይነግረና ስለምንታይ ከምኡ ገይሩ እንደሕና ከምዚ ነንብቦ ዘለና መታን ከይድንጉ ኣብ ኤፌሶን ኣብታ ከተማ ኣብ ውሽጢ ኣተውን ትሕቲልና ክንሪኤና ኣብ ዝመጽእ ሰሙን ነቶም ሽማግሌታት ኣቡ ጸዊዑ ሕጅውን እንታይ ይገብር ነይሩ እንደሕር ኢልና ይመኽሮምን ይምዕዶምን የተባብኦምን ከተባብኦምን ኮሎይና ንሪ እግዚአብሔር ይባረኩም ጸጉኡ ይብዛሓልኩም እግዚአብሔር በከምዛ ዓይነት በረኸት ይባረኸና አሜን ዶ በቃ ሒዙ ዘይሰድድ ድሕር ሒዙ ዘይሰድድ من يندحر إلنا حواري باولوسي እግዚአብሔር ስሙ ይባረክ በከምዛ ዓይነት ተወፋይነት እግዚአብሔር ይባረከና ወይታ ኢየሱስ በነገር ኩሉ ይባረኩም ጸጉ ይብዛሓልኩም ጸሊና ክንውዲና እዚ ክፍል እዚ ዝመጽ ሰሙን ክንቅጽለና ማለት ተባረኩ ለይዳኩ ማለት